ይገርም እዩ። ከምኡ እዩ ዘሎ እቲ ኩነታት። ልክዕ። ክብረታትና ወይ ኣብ ዓለም እንዳጎደለ ይኸይድ ኣሎ። ናይ ብሓቂ። ግን ንምንታይ? ሰላም ሰላም ደቂ ኤሬና፣ ደሓን ዶ? ከመይ ቀኒሕኩም? ሰላምታ የብጽሓኩም ኣብ ዘዘለኹሞ። ኤፉ፣ ሓንሳብ ሰላም ዶ ትብሎም ንደቂ ኤሬና? ሰላም ሰላም ደቂ ኤሬ፣ ከመይ ኣለኹም? ደሓን ዶ ኤፉ? ኣይ፣ ቤላ። ግርም ግርም። ሶ፣ ነቶም ፈለማ ግዜ ተኸታትልዋ ዘለኹም መርሓባ ወንዓኹም። Welcome to LYE TV Backstage with Wintu. This is in Frankfurt, in our LYE TV studios. እንታይ እዩ ባክስቴጅ እንድሕር ኢልኩም? Well፣ እቶም ዝፈልጡኒ ትግርኛ እያ ትላመደልና ዘላ እዮም ዝብልኹም። ሓቂ እዩ፣ ብጣዕሚ ዝጽይፍ፣ ሕውስውስ፣ ካብ የማን ናብ ጸጋም፣ ካብ ላዕሊ ናብ ታሕትን እየ ዝብል። ግን ኣነ ክላልየኩም፣ ንስኻትኩም ከዓ ክትላልዮና እዩ እቲ ቀንዲ ዕላማና። And ትግርኛ ይመሃር ዘለኹ፣ ይላመደሎ ዘለኹ ከዓ it's a positive side effect. Okay, back on track. ኤፉን ኣነን ንካታዕ ጸኒሕና ብዛዕባ ክብረታት ሕብረተሰብ ወይ ህዝብና። እዚ ኩሉ ከዓ ንምንታይ መጺኡ? ሓንቲ ደብዳበ ኢሜይል መጺኣትኒ። ሓደ ወዲ ኤረና እዩ። And እታ ኣብ Love and Music show ሊድያና ዝተሳተፍኩላ ርእይዋ፣ ናቱ ርእይቶ ጽሒፉ ሰዲዱለይ። Basically what he said is, okay, good. ኩላህና ክብርታትና እንዳጎደለ ይኸይድ ከም ዘሎ ተረዲኡና ኣሎ። ግን ንምንታይ ዝሓትት ሰብ ከዓ ደ የለ? And I think it is a really, really important question. ብሓቂ ኣገዳሲት ዝኾነት። Actually፣ ባዕልኹም ዘይተንብብዋ እስከ ከይረሳዓክዎ ከለኹ ኣብ ናህና ኮሚኒቲ ፔጅ ሼር ዘይገብረልኩም። And then እቶም ዝደልዩ የንብብዋ። ብእንግሊሽ ካ ጽሒፉለይ። እውይ ደቂ ኤሬና እኮ ትንዕቁን ኣለኹም። ትግርኛ ኣይትኽእልን ኢኹም ትብሉኒ። ደሓን። ቅድም ይስሕቁካ፣ ሽዑ ይንእዱኻ። ከምኡ ምሽ ኣሎ ኣብ፣ okay, posted። ከምኡ ምሽ ኣሎ ኣብ ሶሻል ሚድያ ገለ ገለ ሰባት ከምኡ ፖስት ይገብሩ። ኣታ መን ድዩ እዚ ገለ ትብሎ ሽዑ። ከምኡ ግን ከይትብሉኒ ደቂ ኤሬና። I'm just joking, okay? እንዳሰሓቅኩ እየ ኩሉ። Anyways, so ክብርታት። ያ፣ ሕጂ ምሽ ሓቲቱኒ ንምንታይ ግን ኣብ ክንዲ ወይ ንምንታይ ይጠፍእ ኣሎ? ኣብ ክንዲ ንምንታይ ይጠፍእ ኣሎ ወይ ቅድሚ ንሱ ምሕታትና ግን ንምንታይ ከ ኣገዳሲ እዩ? ንምንታይ ክንሕዞ ኣለና ክብርታት ክንብል ንኽእል ኣለና። And what I think is, ጽቡቕ ገይረ ክገልጾ እንተዘይከኣልኩ፣ ኣብ ቋንቋና ጽቡቕ ምስለታት ኣለዉ ዝገልጸን እተን ክብርታት። ምሳሌ፣ ሓወይ ቅድሚኻ ኣስትሓኒ፣ ወይ ሓፍተይ ቅድሚኺ ኣስትሓኒ ምሽ ንብል ኢና። ዝሓበራ ኣፋትልቲ፣ ያ፣ ዝኸበራ ሓቢረን ኣንበሳ ኣስራ። ግጥሚ ናይ ፍጹም በረኸ እያ። ንሱ እዩ ኣውፂዋ? ናይ ኣብቲ ናቱ ግጥሚ ኣላ። ናቱ ግጥሚ ኣላ። ኣይ፣ ናይቲ ደርፊ። ዝሓበራ ኣፋትልቲ ባህጊ ኣለኒ። ባህጊ ኣለኒ፣ የስ። ካልእ ኸ፣ መንገዲ ሰላም ዓመት ርገጽ። So beautiful ምስላ ብዙሕ ዝገልጻ። ሕጂ ኣነ ፈሊጠ ገለ ኮይና ኣይኮንኩን እየ ዝነግረኩም ዘለኹም። እተን ክብርታት እተን ቃላት ብትግርኛ ስለ ሕጽረት ስለ ዘለኒ፣ ስለ ዘይፈልጠን እየን ብኸምኡ ክገልጸልኩም ወሲነ። And to my side effect፣ ቁሩብ ከዓ ክመሃር ምእንታን እተን ክብርታት ንስኻትኩም ትፈልጥወን ኣብ ሕብረተሰብና ዝኽበራ ነገራት ወይ ሒዝናየን ዘለና እስከ ኣብ ታሕቲ ኮመንት ግበርወን። And the next time ኣብ ቀጻሊ ቪድዮ ኣጽኒዐን ክምለስ እየ። Anyways, so ክብርታት፣ ሲ፣ ኣሸንኳይ ኣብ ሓደ ሕብረተሰብ ክብርታት ኣሎ፣ ውልቃዊ ካብ ሰብ ናብ ሰብ ክብርታት እውን ይፈላለ ይኽእል እዩ። ኣነ ዝሓስክዎን ብናተይ ክብርታት ዝሓስክዎን ወይ ዘመርሓ ዘለኹ ህይወተይ ናይ ኤፉ ክኸውን ግድና ኣይኮነን። ፍልይ ኣሎ። እዚ ሕጂ ከም ውልቃዊ ሓቂ እንተ ርኢናዮ፣ ሓፈሻዊ ሓቂ እውን ኣሎ፣ ንዝኾነ ሰብ ዝምልከት። ንምሳሌ ሕጂ፣ ያ፣ ኣብ ጀርመን፣ ያ፣ ኣነ፣ I had to learn it the hard way። ምኽንያቱ ኣብ መጽሓፍ ክብርታት ሓደ ሕብረተሰብ ዝገልጽ የለን። ንሰምዖ ነገራት እዩ፣ ወይ ብኣተዓባብያና ዝኣተወና ነገራት እየን። ተረዲኻኒ ኣበሃላይ? ሕጂ ኣብ ጀርመን ገዛ እንድሕር ኣቲኻ፣ ጠሚኺ ሰቲኺ እንተ ተሓቲትካ፣ ተሓቂኻ ትነግር እምበር፣ ቀልዓለም ኣይትገብርን ኢኻ። ካልኣይ ወይ ሳልሳይ ኣይደግሟን እዮም። ትም እዮም ትብሉ። Like, before I knew that፣ ወላ ኣነ ኣብ ጀርመን ዓብየ ዝተወለድኩ ዓበኹ ኣይፈለጥኩን ነይረ ኣብቲ መጀመርያ። ሽዑ ኣብቲ ስድራ ምስ ኣተኹ ብጥምየት ሞይተ። ምኽንያቱ ቀልዓለም ወይ ምሽ ኣሎ ትሕትና ክገብር ኣለኒ፣ ቀልዓለም ክገብር ኣለኒ። ካልኣይ ዳግማይ ክሓቱኒ ተጸብየ። ደይሓተቱኒ። ኣነ ኸዓ በተጠሚተይ ጠጠው። ኣብዚ ዓዲ ማለት እዩ። ኣብዚ ዓዲ፣ ያ። እቲ ፍልይ ኣሎ ካብ ሕብረተሰብ ካብ ሕብረተሰብ። ሕጂ ግን እቲ ክብረታትካ ካብ ኩነታት እንድሕር ተበጊሱ፣ እንድሕር ብኩነታትካ እንድሕር ተጸልዩን፣ ተጸልዩን። ተጸልዩ። ያ፣ ተጸልዩ። ትረዲኻኒ? ያ። ምስቲ ኩነታትካ እውን ክትመሓየሾ ወይ ክትምዕበሎ ወይ ክትሓስበሉ ኣት ሊስት ኣለካ። ካብቲ ዘለኻዮ ቦታ። ያ። ንዖም ትመስል ኣለካ። ያ፣ ንዖም ትመስል ኣለካ። ሕጂ ግን ክብረታትና ሕማቕ እዩ፣ ምስ ናይ ወስተርን ሶሳይቲ ኣይከይድን እዩ ገለ ኣይኮንኩን እየ ዝብል ዘለኹ። ባህልታትና ኣይከይድን እዩ ገለ ኣይኮንኩን እየ ዝብል ዘለኹ። ኦፖሲት ከማን፣ እቲ ንሕና ከም ኣገዳሲ ዝበልናዮ ጽቡቕ ጌርና ክንሕዞ ኣለና። ምኽንያቱ እንድሕር ዘይሒዝናዮ፣ በቲ ኩነታት፣ በቲ ሃዋህው እንድሕር ጥራይ ከይድና፣ ከምቲ ንፋስ ክንጠፍእ ኢና። ያ። ገለ ሚዛን፣ ሶሪ፣ ያ። ከምቲ ዓዲ ደይኮና ክንከይድ ዘለና፣ እቲ ባህልና ከዓ በቲ ክብረታቱ ከነኽብሮ ክንክእል ኣለና። ያ፣ ልክዕ። ኣብ ደሃለና ሃዲናስ፣ በቲ ናይቲ ዓዲ ክንከይድ ጽቡቕ እዩ፣ እቲ ባህልና፣ እቲ ክብረታትና ግን ኣብ ቦትኡ ክንከውን ኣለዎ። ነንሕድሕድናስ ንፋቐር። ክንፋቐር ኣለና። ያ፣ ሓቂ እዩ፣ ኣይፎ። ሕጂ ክብርታት እንድሕር ሒዝካ ከም ሚዛን ኢኻ ክትኸውን። ኣዚ ሚዛን ክህልወካ እዩ። ያ። ክትነፍር ኣይትኸውን ኢኻ። ምስ ነፊርካ ከዓ፣ ምስ ነፈርካ፣ ጸድፊ እውን ኣሎ። ያ። ያ፣ ሶ ባላንስ ይገብረካ። Hold on, hold on. ስቕ ኢሉኒ። I don't like it when there's no voice. Anyways, so now there's ካልእ ኣጋጣሚ ክነግረኩም። There was ሓደ ከማኹም ወንዲ ኤሬና ንዓና ክላሊ ዝመጸ ኣብ ፍራንክፈርት ጋሻ ስለ ዝኾነ ካብ ፍራንክፈርት ባንሆፍ ናብዚ ቦታ ክመጽእ ደልዩ። ሕጂ he wanted to see እቲ ስቱዲዮስ ገለ ናትና ክመጽእ ክርእዮ። And then እቲ መንገዲ ጠፊእዎ። ኣበይ ኣትዩ? ፍራንክፈርት እንድሕር ፈሊጥኩማ፣ ካይዘርሽትራሰ ትብል ቦታ ኣላ። እቲ ሬድ ላይት ዲስትሪክት፣ እቲ ሕማቕ ቦታ ዝግበረሉ፣ ኤፎ እኳ ይፈልጦ እዩ፣ ካብዚ እንድዩ። ግን፣ ኖ፣ ከምኡ ማለት ኣይኮንኩን። ኖ፣ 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 ኖ። ኤፎ ጥዑይ እዩ። የሕዋተይ ይነግረኩም ኣለኹ። ናይን። ግን ከምዚ ሬድ ላይት ዲስትሪክት፣ ስትሪፕ ክለብ ዘለዎ and more። ነቶም ዝተረድኦም። ኣብ ባሸወል ማለት እዩ። ኣብ ባሸወል ናይ ፍራንክፈርት፣ ያ። ኣብኡ ይኣቱ። ሕጂ እሱ እንታይ ኢሉኒ? "ውይ፣ ኣቲ ዊንቱ ሓፍቲ፣ ሰንቢደ ማራ። ከምዚ ኢለ እንዳ፣ ከምዚ ገይረ ይጥመት ኣለኹ።" It's, yeah, It was ጠፊእዎ። ሕጂ ንሱ ሕፅረት ቋንቋ ኣለዎ። እቲ ኩነታት ኩሉ ወላ ሓደ ኣይፈልጥን እዩ። ሓድሽ እዩ። ብዙሓት ነገራት እዩ። Like orientation ስኢኑ ኩሉ ሓዲስዎ። ያ ሕጂ ከምኡ እዚኣ ኣጋጣሚ እቲ ናይ ክብርታት ነገር ክትገልፅ እያ ኢለ ስለ ዝበልኩ እየ ዝነግረኩም ዘለኹም ደቂ ኤሬና። ተረዲእካ ባህላይ ኤፎ? ያ ሕጂ ስለዝኾሙ ከም ሊድያና ክብል ጀሚረ። ብኸምኡ ድማ እቲ ክብርታት ዘለና ክንዓቕቦ ኣለና። ንምንታይ ከ ይጠፍ ኣሎ? Oh, by the way, ትፈልጡ ነርኩም ዲኹም? ኣብ ጀርመን ሲ prostitution ብትግርኛ እንታይ እዩ ኤፉ? ነብስኻ ምሻጥ? ነብስኻ ምሻጥ። ያ። ኣሎ ቃል? ያ፣ ነብስኻ ምሻጥ፣ ይከን። ኣሶ፣ ነብስኻ ምሻጥ። ኦኬ። ካልእ ቃል ከይህልዎ። ነብስኻ ምሻጥ ሊጋል እዩ። ከምዚ ከም ሓኪም ዝሰርሖ ስራሕ ነብስኻ ምሻጥ እውን ከም ስራሕ እዩ ዝቁፀር። It's weird. ዋላ ኣብ ጀርመን ሕማቕ ገለገለ ቫልዩስ ኣሎ። ግድን ክንሕዞ ዘለና ማለት ኣይኮነን። ተረዲካ? ኣዋን ሕጂ ብሽግረን እዮም ከምኡ ዝኾና። ያ። ደቂ ኣንስትዮ። ኣብዚ ሕጂ ግን ዋላ ደቂ ተባዕትዮ እዮም ዝላ። ዋላ ደቂ ተባዕትዮ። And in fact, Germany is ንሰብ ምሻጥ በዚያ ሕጊ እዚኣ ሰንተር ናይ ዩሮፕ እያ። ዝበዝሐ ሰብ ናይ ነብሲ ምሻጥ ኣብ ጀርመን እዮም ዝሸጥወን፣ ብፍላይ ደቂ ኣንስትዮ ካብ ምብራቕ ዓድታት፣ ካብ ኢስተርን፣ ያ፣ ምዕራብያን፣ ከምዚ ራሽን፣ ፖላንድ፣ ካብኡታት እዮም ብዙሓት ኣለዉ። It's very bad. ያ፣ ሕጂ it's a really bad thing. ግን ኣነ ክመፀሉ ዘለኹ is that ሓደ ሰብ ኣብ ከምዚ ቦታ ከመይ ገይሩ ክበፅሕ ይኽእል እየ ድሓትት። ብዙሓት መልስታት ክህሉ ንኽእል። ገለ ውልቃዊ ሽግር ክህልዋ ይኽእል እታ ጓል። ኣይንፈልጦን ኢና። ግን ኣብዚ ቦታ ምስ በፅሐ ሓደ ሰብ ንነብሱ ዝሸይጥ፣ ክብረት ነብሱ ዘይፈልጣ ከመይ ጌርካ ኢኻ ትሓስቦ ንኻልኦት ከኽብር ወይ ኢቨን ክብረታት፣ ካልእ ክብረታት ክሕዝ? ተረዲኻኒ? ያ፣ ግን ኣነ ድብል ግን ብፀገም እዮም ዝኣትዉ። ባትክር ኢኻ። ያ፣ ኣነ ድብል ግን ኩሉ ብፀገም እንዳኣተዎ ክኾና ክእል እየ። እሱ ያ። ከምዚ ሓንሳብ ምስ ኣተዎ ንክትወፆ ከቢድ ይኸውን። ሓንሳብ ተበላሸየ እሞ ሕጂ ከመይ ኢለ ክምለስ ይብላ ይኾና። በቃ ሕጂ ክብረት ከምኡ ንነብሰን ያ። ይጠፍእ። ያ፣ ብፀገም ክኣትዎ ይኽእል እያ። ኢኻ። ከምዚ ናይ ዓድና ዝበዝሕ ሰብ ብፀገም እምበር ብክብረት ኣጉዲለን ኣይኮናን ናብኡ ኣትየን ወይ ብፅጋበን ኣይኮናን፣ ደስ ኢልዎን ኣይኮናን ኣትየን ማለት እዩ። መብዛሕትአን ኣብ ጀርመን ዋላ። ያ። ሕጂ ግን ኣብዚ ዓዲ እንደ ኣይፈልጥን እየ፣ ካብ ብዙሕ ሃገራት እየን ዝመፃ፣ ያ። ወይ ገንዘብ ደልየን ገለ፣ ኣብ ዓድና ግን ብሽግር ገለ። እንታይ እዩ ኪድናፒንግ ብትግርኛ ኤፉ? ንሓደ ሰብ ብዘይ ድልየቱ ትጨውየን። ያ፣ ኣብዚ ብዙሓት ዓዲ ኣለዉ፣ ኣብዚ ዓዲ። ትጨውየን ዝመፃ ኣለዋ። ያ። ካብ እንታይ ኢልካዮ? ካብ በዓል ሮማንያ ገለ መለ። ካብኡታት፣ ያ። ያ። ሕጂ ናብኡ እቲ ምኽንያቶም ክንፈልጦ ኣይንኽእል ኢና። ብዙሓት ዝተፈላለዩ ምኽንያት ኣለዉ። ያ። ግን ኣብ ከምዚ ቦታ ምስ በጻሕካ ሓንሳእ ካብ ውሽጣዊ ኩሉ ግዜ ኣነ ዝኣምን ናይ ኩሉ ነገራትካ ዋላ ይውረደካ ከመይ ጌርካ ክትምልሰሉ ንስኻ ኢኻ ሓላፍነት ጥራይ ትሕዛ። ሕጂ እታ ብኸምኡ እየ ካብ ውሽጢ ናብ ደገ ኩሉ ግዜ እዩ ዝመስለኒ ንዓይ። ክብረተይ እንድሕር ዘይፈሊጠ፣ እንድሕር ሸይጠዮ፣ ህይወተይ ኣብ ጽቡቕ ክበጽሕ ክሓስብ ኣይክእልን እየ። ህውነት ይኹን፣ ፍቕሪ ይኹን፣ ኣብ ምህሮ ይኹን፣ ኣብ ምዕብልና ይኹን፣ ክኣምን ንነብሰይ ክጽበያ ኣይክእልን እየ፣ ቢካዝ እቲ ፋውንዴሽን እቲ ባይታ ፈሪሱ ስለ ዘሎ። ተረዲኻ ኣበሃላይ? ሶ ደቂ ኤሬና ከየብዝሓልኩም፣ እዚ ኣርእስቲ ሰፊሕ ሰፊሕ እዩ። ንስኻትኩም ከ እንታይ ይመስለኩም ክሓተኩም ይደሊ። ክብርታት ወይ ክብርታት ሓሊኻ ኣብ ህይወትካ ክትመርሕ፣ was it correct ድዩ ነይሩ ኤፉ? ክብርታት ሓሊኻ ህይወት ክትመርሓ እንድሕር ደሊኻ ውሽጣዊ ክብረት ክትሕዝ ኣለካ ድዩ? ክሓተኩም ደሊ ንዓኹም ደቂ ኤሬና። ኣነ ንኤፉ ይርድኣኒ እዩ፣ ሙሉ ምሸት ክንኻታዕ ኢና ሕጂ። ስኻትኩም ድማ እዚኣ ቪድዮ ሸር ግበርዋ፣ ምእንታን ኣብቲ ሰርቨይ ክሳተፉ ነብስና ክንላለያ ምእንታን። መን ኢና ንሕና? ንምንታይ ኢና እቲ ንኸውን ዘለና ሲ ንምንታይ ኢና ንኾኖ ዘለና ክርዳእና ምእንታን። Step by step, just by discussing. ሕጂ ከማን እንግሊሽ ጠፊኡኒ ኣሎ። Okay. The survey is going to be on the community side ደቂ ኤሬና ትፈልጥዋ ኢኹም the grill። እቲ community side ኣቲኹም ተሳተፉ፣ yes or no በሉኒ። And ኣገዳሲ ከዓ ንምንታይ yes or no ኢልኩምኒ። ኣብ ቀጻሊ ድማ ናትኩም ሓሳባት ሪኤ ንሕና ተማይጥና ክንምለሰኩም ኢና። Yeah? ራእይ ካሜራ ራእይ ይበሃል ኣለኹ። ሕራይ። Anyways, this is it for today ደቂ ኤሬና። ኩሉ ግዜ ከዓ ከይትርስዑ እንዳሰሓቅኩም። መን ፈለጥ ጽባሕ ምንማውት ንኽእል። እዚ መዓስ ክንዚ ዝሓረቐ ክኸውን ኮይኑ። Anyways, love you ኤሬና። See you next time.